أبزي زحلفة أوانات مبزعتهم أجايش نكندا تموزو ناي سرح تلاسينكم زبزح تحتو حطولو زخان تايو نحنا أب كندا خمن متس كبابي 3 ورهي 4 ورهي جرنا جن سرح نركب أي كعلنا سلازي انتاي كنقبر نخل وي انتاي يقبر هيوتين خج مرسي يقول رزل للنقرات انتايو إذا حطو زي مبزحتهم حدش سبات بدعمي كبيدكم علو كما بتيك توك استفلالي وانا زنطف قاعد بزح كذابت كومنت سيكشن تشوفوا ليهم تحتنيهم سلازي عسرت سرحات اب كندا متجهم كيد شغل كجمهور لن تخولوا اموخا اب افريقيا كلهم تمهركم موت تخولوا لوم يكنغركم نقيد كندا 41 مليون كبابي زخون سب ኣለዋ ዕቤት كندا اب عالمنا اتا زعبيت هاجر ወይ ድማ ካልኢት زعبيت هاجر ኮይና እያ ትፅዋዕ ስለዚ ኣብ كندا ዝበዝሕ ሰብ መፅዩ ስራሕ ከደሊ ከሎ ብጣዕሚ ይሽገር ቀንዲ ናይዚ ሽግር ዝኻ እንታይ ሓደ ናይ ቋንቋ ደምካል ኣሎ ካልኣይ ኣበይ ቦታ ስራሕ ኣፕላይ ከም ትገብር ኣይፈልጥኒ ሳልሳይ ካ ሓበሬታ ይስን ወይ ሰብ ዝሕብሮ ይስን እሞ ዋላት ስራሕ እንከሎ ስለ ዘይረኽቦ ስለ ዘይካወነሉ ስራሕ ከይረኸበ ንውሕ ይገብር ስለዚ እዘን 10 ስራሓት ኣብ ካናዳ እትውልና ክንረኽበን ንኽእል እንታይ ምዃነን ቀዳመይቲ ክንጅምር ኢና ቀዳመይቲ ስራሕ جانيتر وي كلينر زخا انتايو ناي صريت سرح ناي صريت سرح زخونه سب ناي قانقا مزراب وي دما بزح ناي كلت زي حتى تستوهاب كاي عمال نخد عمو كتساتفو تخيل اب زخونه كل عدمه سب كغبرو تخيل سرحي اذا عن السرحات كترخو انت لهم اونلاين اتيهم كغبرو تقولوا مالتيو جانيتوريال جوبز وي دما كلينر جوبز نابنت نبل اب ادمنتون تخونو كلينر جوبز ان ادمنتون وي دما كالغاري تقمطون كخا جانيتوريال وي كلينر جوبز ان كالغاري تراي نايت زلخا كل وتا قيركا جانيتوريال وي كلينر جوبز تبل ابزي غونزولو اندامبكم مالتيو لك عزياتا صحافه اب انديد بالويب سايت وي دما اب لينكدين انت علوكم ناتكم ريزومي ابلاي انت لاغيركم قلتفكم سرح كترخبوا تقول يوم مالتي سلازي ناي صريت سرح بقليلو خركب زخيل اتي بزح كواليفيكيشن وي دما ورقه ديليو سرحي قتلنا نريو سرح ناي مزواري زخا استفلالي عينت سرحي حجي مزوار اتي زعبي باي مالتي بأرائي مزوار اب كندا دارغا نختنبر كاب زدلي كاسي كال اي نغاري زبلو انا معناته مبزحته منقسقاسات بمكينه زبز حساب بمكينه يزنقسقس بإجري وصيله وغيره جلز بحال ነገር የለን معناته እቲ ኩነታት አየር ማራስ ዝቀየር ወይ ባሲኻ ተጠቀም ወይ ድማ ክዙሪኻ ሕጂ ድበዝ حساب ኦቨር ይጥቀም ናይ ኦቨር ስራሕ ብዝሕሎ ስለዚ ቀልጥፍካ መጽኻ እንተራኣታ ናይ ምዝዋር ፈተና ሓሊፍካ ናይ ምዝዋር ስራሓት ክሰርሕ ትኽእል ኢኻ ሓደ ዴሊቨሪ ኮንካ ክሰርሕ ትኽእል اب دليفري خا استفعل عن السرحات الله قداماي ناي دليفري سرح ناي let's say حدا ريستورانت ديو اندا بيسا ديو ناتوم دليفري خونكا ناتوم كونترات ريت سرح كالاي ببحتى يكسرح انت رايلكا خا كم بعد سكيب ذا ديش وي دما اوبر ايتس تبحالالو مش اوبر نازوركا كسرح تخيلي خا كابو زبلص انت عدلي خا ناتكا مكينا غزيكا كاب كنت 10 عامات زحلفت مكينه مالتي ناي اوبر حقتاتكم يو اتا مكينه انسبكشن غيركا اوبر كسرحون تخليها ግን እዚ ንዛረበው ደለና ንዞም ሓድሽ ሰዝኮንኩም ሓድሽ ካ ገንዘብ ሒዙ መጽልካ ጽበይ ትኽእልና ሓድሽ ስለዚ እቲ ኢልካ ክትገብሮ ትኽእል ግን ናይ መኪና ናይ ምዝዋር ስራሓት እዩ እዛ ዓይነት ስራሓት ኣብ ይረክብ ተራእልኩም መጀመርታ ድራይቨር ላይሰንስ ክትሕዙ ኣለኩም ድራይቨር ላይሰንስ ምስ ሓስካ ግን ኣብ ዝኾነ ካብ ንኣብነት ወላ ኪድ ከበልካ ፒሳ ሃዲዩ ዳዝኾነ እንዳ ፒዛ ቦታታት ጣኹም ዘሎ ወይ ሬስቶራንት ራ ዘሎ ናቶም ዴሊቨራት ኮሙን ትኽእሊኻ ንኣብነት ካ ዳዝኾነ እንዳ ፓርትስ ካ ከምዚ ሕጂ ኣብ ብዛዕባ ካናዳ ክዛረብ መታን ከቀለልና ካናዳን ታየር ኣሎ ኮን ካልኦት ዓበይቲ ስቶራት እንተዳ ከድኩም ናትኩም ዴሊቨሪ ክሰርሕ ደልዮም ሳኹም ተልካዮም ነናቶም ሃየር ገብሩዮም እንዳ ፓርትስ ንብረት ሾጡን ናቶም መኻይን ኣለዎም ንዓኻ ከም ድራይቨር ሃየር ገብሩኻ ይኽእልዮም እቲ ዘድልየካ ስኪል ግን እንታይ መኪና ክትዝውርን ቁርብካ እንግሊሽ ክትገድል ቁርብ ይደድልየካ እንግሊሽ ምክንያቱ ኣብ ሰዓት እዚ ኣነ እውን ካብ ድዕዘቦ ኣብቲ ናይ መኻይን ፊልድ ስለዘለኹ
مبزحتهم يوكريناوያን ብዙሕ እንግሊዝ ኣይክእሉን እንትኾነ ግን ምፅኢሎም ኣብ ድራይቪንግ ናይዘን ፓርትስ ናይ መኻይን ባፃፅሓ ብጣዕሚ እዮም ዝነጥፉ ቀልጢፎም እዮም ከዓ ስራሕ ዝረኽቡ ስለዚ ኣብ ናይ ዴሊቨሪ ስራሓት ዝኾነ ሓድሽ ሰብ ክሰርሖ ዝኽእል ስራሕ እዩ ሳልሳይ ስራሕ ማለት እዩ ብዙሕ ኳሊፊኬሽን ዲሓተካ ኮንስትራክሽን እዩ ኮንስትራክሽን ክብለኩም ከለኹ ሕጂ ሌቨል ኣለዎ ደረጃ ኣለዎ ግን ያረታ ሓድሽ ኮንካ ትኽእሎም ክቕበልካ ዝኽእሉን ክእትውካ ዝኽእሉን ኣብ ናይ ኮንስትራክሽን እዩ ትረዲኩም እኔ እቲ ረዘመ መፅሓፍ ግድን እዩ እቲ ረዘመ ሲቪ ከተፅሕፍ ግን ዝኾነ ሰብ ክሕግዘካ ይኽእል ብፍላይ ከምዚ ሓበሻ ድዮም ኣብ እንዳ ላይብረሪ ኸድካ ድዩ እቲ ረዘመ ተፅሒፍካ ናይ ዝኾነ ናይ ኮንስትራክሽን ስራሕ ክትሰርሕ ትኽእል ኢኻ ዝሓተካ ሕቶ እንታይ እዩ ሌበር ቁርብ ሓይሊ ከድልየካ እዩ ምክንያቱ ብዙሕ ምስካም ኣለዎ ግድን ሓይሊ ከድልየካ ይብዚ ማለት እዩ ራብዓይ ስራሕ ከዓ እዚኣ ዋላ ብቐንዲ ንደቂ ኣንስትዮ እያ ድብላ ኣነ ሆም ሄልዝ ኤድ ሕጂ እዚኣ ግን ቁርብ ትምህርቲ ተሓትተ ትምህርቲ ኣሎ ኮርስ ኣሎ ናይ 6 ወርሒ ድዩ ናይ 8 ወርሒ ድዩ ኮርስ ትወስድ ኣሎ እዚ ኮርስ ወሲድካ ግን ናይ ሄልዝ ኬር ኤድ ክትሰርሕ ትኽእል ኢኻ ስለዚ እቶም ኣብ ኣፍሪቃ ዘለኹም ቅድሚ ብዝዓደ መምፃእኩም ዝተኻእለኩም እንግሊሽኩም ኣማዕራርይዎ ብዘይ እንግሊሽ ክትንቀሳቐሱን ክሰርሑን ኣይትኽእሉን ኢኹም ምናልባት ኣብ ፍሬንች ዝዛረቡ ከም በዓል ከበኳ ሞንትሪያል እንተዳ ኸይድኩም ከዓ ፍሬንች ከተማዕራርይዎ ኣለኩም ናተይ ኣድቫይስ እንተዳ ደልኹም ካብ ኣብ ኪቤክ ወይ ሞንትሪያል መቕማጥ ኣብ ዋላ ፕሮሰስኩም ትኾይኑ ካብኡ ናብዚ እንግሊሽ ዝዛረቡ ዓድታት ከም በዓር ኣልበርታ ገለመለ ናብኡ መፂኹም ብቐሊሉ ስራሕ ክትረኽብሉ ዕድል ክትረኽቡ ትኽእሉ ኢኹም ብድሕሪኡ ናይ ፋስት ፉድ ስራሓት ከም በዓል ማክዶናልድ ዌንዲዝ ገለመለ ከምኡ ፋስት ፉድ A&W ዝኾነ ፋስት ፉድ መግቢ ኣብ ውሽጢ ስራሕ ክእትውካ ይኽእሉ እዮም ቲም ሆርተንስ ኣሎ ሓድሽ መፂኻ ብቕልጡፍ ስራሕ ክትረኽበሉ ትኽእል እስታቲ ፋስት ፉድ ስቲል ግን ነዚ ኩሉ ዋላ ስራሕ ክትረክብ ናይ ቋንቋ እንግሊሽ ምዝራብ ግዴታ እዩ እንተ ቋንቋ እንግሊሽ ትዛረብ ኮንካ ኣብ ውሽጢኦም ጎድፉኻ ወይ ኩኪኻ ክትገብር ማለት ክኸብደካ እዩ ስለዚ ብዝተኻእለኩም እታ ቋንቋ እንግሊሽ ከም ቀዳሚ ትሕዝኩም ከተመዓራሪዋ ወይ ከተበርትዑ ክትሕይልዎ ኣለኩም እንግሊሽኩም ብድሕሪ እዚ ሰሪዓ ደለኹ ኩክስ ኮኮ መግቢ ምስራሕ ማለት እዩ እዚ ካብ እስራኤል ድመፁ መብዛሕትኦም ብጣዕሚ ንፉዓት ኮኮ እዮም መብዛሕትኦም ኣነ ዝፈልጦም ኣዝዮም ንፉዓት ኮኮ እዮም እንተ ናይ ኮኮ ክእለት ኣለካ ከዓ ዓብዪ ስራሕ እዩ ኣብ ዓበይቲ ሬስቶራንታት ተቆፂሮም ዝተፈላለየ መግቢ እናሰርሑ ብጣዕሚ ፅቡቅ እዮም ዝኽፈሉ ስለዚ ናይ ኩኪን ክእለት ተለኩም እውን ዋላ ደቂ ኣንስትዮ ማለት ናይ ኩኪን ክእለት ተለክን ኣብ ሬስቶራንታት ክቁፀራ ትኽእል ኢኻ ማዕረ ክንደይ ድኻሙ እዚ ክብሎ ይክእልኒ ድኻም ኣለዎ ግን ካልእ ጥረፍ ስራሕ ትቁፀር ምሽ ብድሕሪኡ ከዓ ተማርፅ መጀመርታ እትውልካ ትረክቦ ትኽእል ግን እዚ ዓይነት ስራሓት ኣሎ ተዲኩም ምክንያቱ እቲ ካናዳ ዋሕዲ ሰብ ኣለዋ ብጣዕሚ ዋሕዲ ሰብ ኣለዋ እቲ 50% ኣብ ካናዳ ዘሎ መብዛሕትኦም ካናዳውያን ዓበይቲ እዮም ኣረግቶት እዮም እቶም ሰባት ከዓ እቶም ኣብዚ ኣብ ካናዳ ዝቕመጡ ሰብኣይን ሰበይትን ኢልካ ትሪኦም ከዓ መብዛሕትኦም ሓደ እዮም ዝወልዱ ወይ ድማ ኣይወልዱን እዮም ወይ ከልቢ ወይ ድሙ እዮም ዝዕብዩ ስለዚ ዋሕዲ ሰብ ስለ ዘሎ እቲ ስራሕ ቫካንሲ ኣለዎ ብዙሕ ስራሕ ይደሎ ጥራይ ብኸመይ ኣፕላይ ትገብር እዩ ድበዝሒ ሰብ ከዓ ድሽገር እንታይ እዩ እቲ እሱ ኣፕላይ ትገብረሉ ዘሎ ቦታታት ወይ ደረጃታት ፅሬት ወይ እንዳ ፋስት ፉድ ወይ ዴሊቨሪ መብዛሕትኡ ኒው ካመር ከዓ ኣብ ከምኡ ስለ ዝነጥፍ እቲ ስራሓት እቲ ታሕቲ ደሎስ ይመልእ ምክንያቱ ዝበዝሕ ሰብ ኣብኡ ስለ ዝነጥፍ ዘሎ እስኻ ዝኾነ ጥበብ እንተ ዘይብልካ ምስ ብዙሓት ህዝቢኻ ክትወዳደር ማለት እዩ ምክንያቱ ነቲ ስራሕ እስኻ ክትሰርሖ ትኽእል ካልኦትኩም ክሰርሕዎ ስለ ዝኽእሉ ማለት እዩ ድሕሪ እዚ ሰሪዓ ዘለኹ ናይ ካሽየር ስራሕ መብዛሕትኩም ኤርትራውያን ኣብ ማትስ ብጣዕሚ ንፉዓት ኢና መብዛሕትኩም ንፉዓት ኢኹም ወላ ኣነ እውን ካብ ዝተወዓል ኩሉ ማተማቲክስ ድሽገር ዳርጋ የለን ስለዚ እቶም ናይ ካሽየር
ክእለት ዘለኩም ሰባት ወይ ካሽየር ክትሰርሑ ትኽእሉ ሰባት ብዝተኻእለኩም ኣብ ዝኾነ ሬስቶራንታት ከድኩም ኣፕላይ ክትገብሩ ኣለኩም ሕጂ እታ ቀንዲ ትመፅእ ሕቶ እንታይ እያ ብኸመይ ኣፕላይ ንገብር ብኸመይ ስራሕ ንረክብ እዩ ክትሕለሉ ይብልኩምን ምክንያቱ ስራሕ ደሊኻ ኣፕላይ ምስ ገበርካ እቲ ናትካ ሬዝመ ተቐቢሎም ካናዳውያን ፍሽኽ እናበሉ እዮም ዝቕበልካ ወረቐት ግን እቲ ወረቐትካ ሽዑን ሽዑም ኣብ ታሕቲ ድርቢዎ ንስኻ ግን 2-3 ግዜ 4 ግዜ ክትመላለስ ኣለካ ድሓር ምስ ተመላለስካ ስራሕ ትረክብ ኣይኖ እጂ ነዚ ምስ ሰማዕኩም ብፍላይ ኣብዚ ዓዲ ዘለኹም ብፍላይ ኣብዚ ከባቢ ምሳይ ዘለኹም ከም ገለ ክስማዓኩም ክእል እዩ ስኻ ዲኻ ክትመኽረና ገለ ክትብሉ ትኽእሉ ኢኹም እዚኣ ቪድዮ እዚኣ ግን ነዞም ሓደሹ ዝመፁ ዘለዉ እያ ስለዚ ነዞም ኣብዚ ነዊሕ ድገበርኩም ወይ ምናልባት ስራሕ ድሰኣንኩም ብዝኾነ ይኹን ምክንያት ከጓጥጥ ገለለ ይኮንኩን ግን እቲ ዝመፅእ ዘሎ ጋሻ ተሸጊሩ ወላ ሓንቲ ፍልጦ ደይብሉ ብጣዕሚ ተጨኒቑ እንተክገበር ኢሉ ከምዚ ዓለም ፀይባቶ ዘላ ንዑ ተኾነት ንነዊሕ ዝፀንሕ ቪድዮ ስለዝኾነ እዞም ኣብዚ ዘለኹም ቅሬታ ግበርለይ ዝረሳዕኮ ነገር ተሎ ብዝኾነ ሬዝሜ ኣፅሒካ ማለት ተቐቢሎም ብካ ማለት ኣይኮነን ኦንላይን ኣፕላይ ጌርካ ማለት ሬዝሜኻ ሪኦሞ ፀዊዖሙኻ ኢንተርቪው ክትሓልፍ ትኽእል ንስኻ ክትገብሮ ትኽእል ግን እንታይ ከድካ ኣፕላይ ትገብር ተረዲኩምኒ ንስያ ብዝኾነ እዚአን እተን ብቁልጡፍ ኣብ ካናዳ መፅኻ ክትገብረን ትኽእል ስራሓት እየን ዝኾነ ዝረሳዕክዎ ነገር እንተደኣ ኣሎ ኣብቲ ኮመንት ሴክሽን ክትፅሕፍሉ ትኽእሉ ኢኹም ኣብ ካናዳ በታኩም ዌልካም እንኳዕ ብድሓን መፅኹም ይብለኩም ዝኾነ ካልእ ብዛዕባ ስራሕ ዝምልከት ተደኣ ሕቶን ርእቶን ኣለኩም ከዓ ሓፃር ከምዚኣ ቪድዮ ኣብ ኔክስት ክሰርሕ ስለዝኾንኩ ኣብቲ ኮመንት ሴክሽን እዝን ኣሎ ሕቶና ብኸመይ ክተብርሃልና ትኽእል ካልኦት ኣለዉ ካባይን ላዕሊ ዝፈልጡ ንዖም ሓቲተ እውን ኣፃሪእ ከምፃልኩም ይኽእል እየ ካልኦት እውን ኣለዉ ኤጀንሲስ ኣለዉ ኤጀንሲስ ዝበሃሉ እዘን በብሓደ ከምፃልኩም እዘን ኤጀንሲ እዚአን ናብዚኦም ኤጀንትስ ከድኩም እውን ስራሕ ክትረክቡ ትኽእሉ ኢኹም ከምኡውን ካቶሊክ ሶሻል ሰርቪስ ትበሃል ኣሎ ሜኖናይት ትበሃል ኣሎ መዓት ሰርቪሳት እዩ ዘሎ ኣገን ሓድሽ እንተደኣ ኮንካ ግን ኩሉ ኢድ ፅልምተካ ዋላ ትደልዮ ወርኪንግ ካናዳ ኢልካ እውን ትረኽቦ ውሕድ እዩ ኤኒዌይ እዘን ደተኽልኩም ቪድዮ ክሕግዛኹም ተስፋ ይገብር ኣብ ቀፃሊ ብኻልእ ቪድዮ ክሳብ ንራኸብ ሰሰናይ